ስምረት፣ ጽቡቕ ትቕጽሊ ነይርኪ ኣብቲ ግዜ፣ ካብቶም ሽዑ ዝያዳ ክዕምብቡ ዝኸኣሉ ከም በዓል ቃልኣብ፣ ከም በዓል ደበሳይ ማለት እዩ። እወ። ቁሩብ በዓል ኪዳን ክቕድም ኣቢሎምኹም ስለ ዝኸዱ፣ እቶም ንብሎም ነበርና፣ ኣብቶም ቅድም ኣብቶም ገዳይም ነእትዎም። ካብተን ደቂ ኣንስትዮስ ካብተን ተስፋ ዝነበረን ትስፉዋት ስነ ጥበበኛታት ንስኺ ነይርኪ ማለት እዩ። ጽቡቕ እውን ናብቲ ክስታይ በጺሕኪ ይኽእል። ድሕሪኡ ካብቲ ሞያ ክትወጺ ዝገበረኪሲ ብዝያዳ ሕጂ ንኣብነት ተሪነን እተን ኣብቲ ሞየን ዝቐጸላ እየን ስድራ ቤተን ዝሕግዛ። እንታይ ኮንኪ እስኺ ካብቲ ሞያ ወጺእክስ ናብቲ ቅድሚ ሕጂ ዝነበርክዮ ተፈጥሮ ዝሃበኪ ስራሕ ክትምለስስ ስለምንታይ ኣይጸላእክዮን ስለ ዝኾንኪ ድዩ ወላስ ካልእ ሞያ ህይወትኪ ዘድሕነሉ ህይወትኪ ትልውጥሉ ረኺብኪ ከለኺ ስለምንታይ ናብቲ ሞያ በቲ ደይቀጸልኪ ናብቲ ተመሊስኪ? መጀመርያ ውላድ ምስ ወለድኩ፣ እቲ ግንባር ጠቕላላ ክሰደኒ መደብ ኣይነበሮን። ኣብኡ እየ ሓሪሰ፣ ኣብ ዓሰብ እየ ሓሪሰ። ኣብ ዓሰብ ሓሪሰ ባዕሎም ኣጠሚቖም እቶም ኣሃዱ ግንባር ማለት እዩ። ኣብኣ ሓሪሰ ምስ መጻኹ ሽዑ ናብራ ናይ ገዛ። ሕጂ ቆልዓ ገዲፍካለን ክትከይድ ኣይትኽእልን ኢኻ። ሓፍተይ ኣብቲ ሸቐጥ ትዋሳእኒ ጸኒሓትኒ። ኣነ ሳዋ ምስ ከድኩ፣ ናብዚ ኣገልግሎት ምስ ከድኩ ኣብቲ ሸቐጥ ሓፍተይ ሒዛ። ጓል ሓፍተይ ኣላትኒ ጸማም። ሕጂ ድሕሪ ናብቲ ስነ ጥበብ ከድካ ኣታዊ ብዙሕ ኣይትረክብን ኢኻ። ኣብዚኣ ግን ኣብታ ጽርግያ ድሕሪ ሸጥካ ግን ድራር ናይ ዕለት ረኺብካ ንደቀይ ከዕንግል ዝብል ሓሳብ ሓሲበ ናብ ሸቐጥ ተሳቲፈ ማለት ካብቲ እዩ። ሞያ ወፂኺ? ካብቲ ሞያ ሲ ነቲ ሞያ ኣወጊነዮ ማለት እዩ። እዎ፣ ግን ሕጂ ስምረት እንታይ እዩ ዝገብር? ዝበዝሑ ተሪኸ ዋላ በዚ እናሸቀጥካ፣ በዚ እውን ድሕሪ ሓብትኺ ነይራ፣ እዚ ከርብሓና ክእል እዩ። እንደገና ከዓ ዕድል ዝሃበኪ ንዓኺ ከዓ እቶም ምሳኺ ዝነበሩ ስነ ጥበበኛታት ከዓ ኣብቲ ሃገር ካብቶም ኣብ ፅቡቕ ቦታ ዘለዉ፣ ህውነቶም ካብ ግዜ ናብ ግዜ ድዕብዩ ዝነበሩ እዮም። ኣብ ኩሉ ክዋስኡ፣ ተዋሳኢት ይኹን፣ ኣብ ተዋስኦ፣ ትልሂት ይኹን፣ ትልሂት ከእትዉ፣ ድምፃዊት ይኹን፣ ኩሎም ንኣብነት እቶም መሳርሕትኺ ዝነበሩ። መዓት ዕድላት ነይርኪ ማለት ናይ ምዕባይ ዕድላት። ሕጂ ስለምንታይ ምስኦም ዝምድና ከተሐይሊ ዘይከኣልኪ? ኣነ ተቢልዮም። ዋላ ሕጂ ብብዝሒ ግዜ ምስ ገራይ፣ ምስ በዓል ስዒድ ንራኸብ እንዲና፣ ንምንታይ መፂኽሲ ኣለኹም ዶ ወይ ከመይ ኣለኹም ኢልኪ መፂኽሲ ሰላም ደይ ትብልና? ንምንታይ ኢኺ ካባና ርሒቕኪ ይብሉኒ። ኣነ ግን በቃ ኣብታ ሸቐጥ ምሽ ትውዕል፣ እቲ ለይቲ ሰዓት 3 ከይድካ ናብ ሓምሊ ኢልካ ምስ ከድካ፣ ስጋዕ ሰዓት 2 ኣብ ፅርግያ ኢኻ ትውዕል። ሰዓት 2 ሰዓት 3 ይኸውን። መፂኻ ከዓኒ ናይ ቆልዓኻ ጨርቂ ክትሓፅብ፣ ናይቲ ገዛ ናብራ ክትርኢ፣ ምስቲ ድኻም ትፀንሕ፣ ከምኡታት ኮይኑ። በቲ ዝብለካ ዘለኹ እታ ጓል መይሳ ሓፍተይ ከዓ ምፅእ ኢላ ሰዓት 2 እንጀራ ብላዕ ኣቢላ ናብታ ፅርግያ ትኸይድ ምሽ፣ እታ ጓል ሓፍተይ፣ ናይቶም ደቀይ ዘይኮነስ ናይታ ጓል ሓፍተይ ፀማም ስለ ዘላ ትምህርቲ ንዓ ክሰድድ፣ ኣብዚ ናይ ፅሙማን ትምህርቲ ስለ ትመሃር ንዓ ትምህርቲ ክሰድድ፣ ንዓ ከብፅሕ። ሕጂ እቲ ስነ ጥበብስ ኣነ ወጊነዮ እምበር እሶም ኣይገድፉንን። ነቲ ዝነበርክዮ ሞያዊ ስራሕ ናብኡ ንምምላስ ክሳብ ክንደይ ህንጡይነትን ቅሩብነትን ኣለኪ? ኣብኡ ኣምላኽ ሓጊዝኒ እቲ ነበርኮ ህይወት ክምለስ እደሊ እየ። ስነ ጥበብ ብጣዕሚ እየ ዝፈቱ። ድሕሪ ሓጊዞምኒ እዞም ኣሕዋተይ ክሰርሕ ስነ ጥበብ ስለ ዝፈቱ ብጣዕሚ ክምለስ እየ ዝደሊ ናብ ስነ ጥበብ። ማለተይሲ ኣይሞን ወላ ሓንቲ የብሉን። ኣብ ስነ ጥበብ ድሕሪ ኣቲኻ ጥዑም እዩ በቃ ስነ ጥበብ። ብጣዕሚ እየ ደፍቅሮ፣ ብጣዕሚ እየ ዝፈትዎ ስነ ጥበብ። ሕጂ እዚአን ደረፍቲ ሕጂ ክርኢ ከለኹ ብጣዕሚ እየ ሻሎ ይቐንእ ናይ ብሓቂ። ቅዱስ ቅዱስ ትኾኒ ኢኺ። ኣዎ፣ ቅዱስ እዋ፣ ኣታ እዚአስ ብድሕሬና ከምዚ ኢለን፣ ከምዚ ኢለን ሰልጢነን፣ ንሕና ከምዚ ኢልና እያ ትብለና። ኣደይ መንግስተ ሰማይ ዋርሳ። ኣቲ ስምረት፣ እዞም በዓል ቃልኣብሲ፣ እዚ ኩሉ እንዳደረፉስ፣ ዋላ ኣብታ ትልሂት ደየእትዉ ክትብለን። ኣቲ ሰሞተ፣ እሞ ከምዚ ኣልኪ፣ ሕጂ ብዚ ዳርጋ 5 ዓመት እያ ደምን ሽኮርን ከም ዘለዋ ምስ ተነገረት፣ ኦልሬዲ እቲ ስራሕ ናባይ ወዲቑ። ንሓፍተይ ከዓኒ እስኪ ሰርሒ ፈትን ኢልና ከዓኒ ኣቢልናያ። ንስኻ ትሰርሕ፣ ንሕና ንሰርሕ፣ ኣነ ከዓ ናይ ገዛ ከምኡ ኮይኑ እምበረ ኣነ ስነ ጥበብ ብጣዕሚ እየ ዝፈቱ። ሃገር ተቐድም፣ ነቶም ብጾታ ክትሕብር ትደሊ፣ ብዕድመ ንእሽተይ፣ ብባህርያታ ግን ናይ ኣደ ባህርያት እዩ ነይርዋ እዮም ዝብልኹም። እስኪ ካበይ እዩ ዝብገስ እዚ ኣደኣዊ ባህርያት? እዋ፣ ከምዚ በቃ ብሓፂሩስ ንኩሎም ክሓቕፎም እየ ደሊ። እዋ። ማለት መፂና ስራሕ ንውዕል ወይ ደገ ሻሂ ክንሰቲ ኣምሲልና፣ ንዑስ ኪለ ገዛ ነይርና ኣብ ዓሰብ፣ ሓንቲ ገዛ እዮም ሂቦምና ነይሮም። ንዑ ኢለ ንብምልኦም ንሓደ ፈልየ ንሓደ እዚ ከምዚ እዩ እዚኣ ከምዚኣ ኢለ ኣይፈልይን እየ ነይረ። ንኩሎም ኣዋልድ ነይረና እንድየን፣ ግን ንብምልኦም ኣኪበ ኣብ ገዛይ ብሓንሳብ ኮይና ቡን ንሰቲ፣ ክዳኖም ተረሲሑ ሓፅብ፣ ንዑ እስኪ ከምዚ ንግበር፣ እስኪ ከምዚ ኣጋጢሙ ኣሎ እሞ እስኪ ከምዚ ንግበር ኢልና ምስኦም። ዝኾነ ህይወትና ሲ ብሓንሳእ እምበረይ በይነይ ተፈልየ፣ ካብኦም ተፈልየ። ዋላ ካሊእ ሰብ ሕጂ ካብ ኣሃዱ መፂኡ፣ ጓል ኣሃዱና እንዲኽ ነርካ፣ ሓይልታት ምሳና ነርኪ ኢሎም ድሕር ሰብ ክፈ ሻሂ ክስትዩና ኮይኖም፣ ኖ፣ ደቂ ጋንታይ ስለ ዘለዎ ኣይፍለይን። ፍቕሪ ነይርና፣ ህይወት እዩ ነይሩ ብሓፂሩ። ገለ ነገር ድሕር ኮይና ከዓኒ፣ ግርማይ ስለ ዝነበረ ሓላፊና፣ ግርማይ ከምዚ ከምዚ፣ ዋ፣ እሞ እዚ ደኣ፣ እሞ ከምዚ ከምዚ ደይ ንገብር፣ ከምዚ ከምዚ ጌርና ከዓ ነቲ ዝኸይድ ሰብ ከምዚ ጌርና ንስደዶ። ሰብ ርሂፁ ክበልዕ ከሎ እዩ ፅባቒኡ ዝብል ፅቡቕ ነገር ነይርኪ። ክሳብ ክንደይ ኣብዚ ከባቢኹም ምትሕብባር ገብሩልኪ? ብጣዕሚ እዮም ተሓባበሩኒ። ኣብዚ ኣኽርያ፣ ኣስቤዛ የምፅኤ፣ እስኪ ንግዛኣላ፣ እዚኣ ሓፍትና እያ። እስኪ ከምዚ ንግበር፣ እስኪ እንታይ ኮይና እያ፣ እስኪ ንዒ፣ እንታይ ኮንኪ ኢኺ? ካሊእ ስራሕ ዶ ስኢንኪ ኢሎም፣ እስኪ ስራሕኪ እዝን እዝን እዩ፣ ኣጆኺ ኣይትሕመቒ ኢሎም ሞራል ይህቡኒ። ዋላ ምሻሎ መጀመርያ ሕጂ ሲ ካብቲ ስነ ጥበብ ምስ ወፃኹ፣ ቆልዓ ወሊደ ምስ ወፃኹ፣ ናብ ኣደይ ከይደ ፍታ ሸቐጥ። ኣብ ኣደይ ምስ ከድኩ፣ ንዒ ኣነ ክሸቅጥ ኣለዋ። ዋ፣ ትማሊ ትማሊ ስነ ጥበባዊት ነርኪ፣ ተዋሳኢትን ደራፊትን ነርክስ፣ ኣብዚ ፅርግያ ኢላኒ፣ ወይ ሰንበተ ኢልያ። ንዓይ ደንብረኒ ኣነ ጥራሕ እየ ዝፈልጦ። ስለዚ ኣብቲ ሸቐጥ መፂአ ክሽቅጥ ከለኹ ንዓይ ደስ እዩ ዝብለኒ። ሕጂ እዞም ደረፍቲ በዓል ቀላብ ናይ ኣንበሳ ገዛውቶም፣ በዓል ተመስገን ያረድ፣ በዛ ሓልፎ ገለ ምሽ፣ ዋ፣ ትመፅኦም፣ ኣምፅኡ፣ ሰርቕ መዓስ ኮይነ ኣሎ፣ ሰሪሐ እየ ደለኹ። ስለዚ ንዓይ ተገድሰኒ እንጀራይ ስለ ዝኾነት፣ እንጀራ ይብሎ፣ በዓል ዒባ፣ በዓል ግራይ፣ ብኡ ክሓልፉ ከለዉ፣ ኣጆኺ፣ ሞራል ጥራሕ ግበሪ፣ ስራሕ ኣይፅላእን። ስራሕ ክትሰርሒ ኣለኪ፣ ኣጆኺ። በዓል ዓብ ሰላም ብወገኖም፣ ኣጆኺ፣ ድራርኪ ሒዝኪ እንዲኺ ትኣትዊ ዘለኺ፣ ፅርግያ ኮፍ ምባል ፀገም ኣይኮነን። ድራርካ ሒዝካ ትኣትወሉ ኢሎም ሞራል ይህቡኒ እዮም። እንታይ መልእኽቲ ኣለኩም መወዳእታ? ማለተይስ ኣብ ስነ ጥበብ እቶም ኩሎም ሓቂ ዘረባ በዓል ደበሳይ፣ በዓል ቅጫ ይሕግዙኒ ነይሮም። ሓደ ግዜ በውደ ዓመት ሰይዶምለይ ነይሮም። ኣብ ስነ ጥበብ ከዓኒ ክምለስ ሓጎስኩም ኣይፈለየኒ ይብሎም። ኣብዚ ዘለዉ ከዓኒ በዓል ግራይ፣ በዓል ስዒድ፣ መቸም ንኩሎም ተንቲነ ክዝርዝሮም ኣይክእልን እየ። ብምሉኦም ስርሒት ዞባ ኣርባዕተ ጉጅለ ባህሊ ብምሉኦም ሓገዝኩም ኣይፈለየኒ። Thank you። ከምተን ዝዓበያ ክትከውን እዩ ንዓይ ሕልመይን ትምኒተይን ነይሩ። ግን ኣጋጣሚ ብዙሕ ነገር ዓለም ከም ዝጸናሕካዮ ኣይኮነትን ትኸውን። ገለገለ ብዙሕ ናይ ውሽጣዊ ጸገማት ኣጓኒፍዋ፣ ብዙሕ ናይ ውሽጣዊ ጸገም ኣጓኒፍዋ፣ ቅልውላው ከምኡ ተደይ ኮይኑ። ባህርያታ ጓል ባጽዕ ካብ ኩሉ ትፍለጠሉ ነገር፣ ክስሕቅ ከላ ማለት እዩ። ቀስ ኢልካ ስሓቅ የለን ምስ ጓል ባጽዕ ማለት እዩ። ብጣዕሚ ደስሕቀካ፣ ደገርመካ ነገር ናይ ጓል ባጽዕ፣ ዋላ ንእሽተይ ነገር ገለገለ እያ ተስሕቃ፣ ግን እቲ ሰሓቃ ከዓ ነዚ ከባቢ ሙሉእ እዩ ድብጥብጦ። ካብ ኩሉ ከዓ ሶሻል እያ ማለት እዩ። ምስ ኩሉ ሰብሲ ሕውስቲ፣ ወዲ ይኹን ጓል ገለ፣ እቲ ናይ ወዳት ዋላ፣ ኣብቲ ናይ ወዳት ዋላ ኣብ ምዝንጋዕ ድዩ፣ ኣብ ገለ ነገራት ድዩ፣ ገለ ገለ ማለት ከም ወዲ ኢና ንሓስባ ንስምረት። ብዓብዩ ዝሓለፍናዮ ህይወት ዋላ ከማን፣ ብዓሰብ ኣብቲ መዳቕስቲ ከለና ሲ፣ ንዕና ሲ ከም ወዲ ኢና ንሓስባ ነይርና ንስምረት። ሰውን ከምኡ ዓይነት እያ ትቐርጸና ነይራ ንዓና ማለት እዩ። ብጣዕሚ ጥዑም ባህሪ ነይርዋ። ደርፍታታ መዓት ጥዑም ደርፊ ነይርዋ። ሕጂ እኮ ክዝክሮ ኣይክእልን። እንታይ እዩ ድብል ነይርዋ ኣደይ ደርፊ? መዓንታ ሽቦ ኣደ ትሽዓተ ክትበው ኢለ ለይተለዓለ ቃልኩም ሃቡ። ብጣዕሚ ጥዑም ደርፍታት ነይርዋ። ስምረተይ ስፐርያ እሞ ማሲ ብሕጂ ኣብቲ ዝነበረቶ ኩሉ ሰብ እንድሕን ተሓጋጊዝዋ ከዓ ብሞራል ይኹን ብካልእ ነገራት ማተርያል ይኹን እንድሕን ሓጊዝዋ እዛ ሰብ እዚኣ፣ ማለት ካብተን ንፉዓት ድምፃውያን ኣላ። ኩሉ ነገራት ስለ ዝሓዛ ስለ ዝኾነ ካባይ ጀሚሩ ካብ ገለ ጀሚሩ እንድሕን ተሓጋጊዝና እዛ ሰብ እዚኣ ኣብቲ ነበረቶ ዘይትምለሰሉ መገድስ የለን ማለት እዩ። ኣጅሬ፣ እታ ዝያዳ ትፍለጠላ ሳውንድ ትምክሓላ ነገር እንታይ ጃሎን ትብል ተዋስኦ ከመይ ትዝክራ ንዓስ? ጃሎን፣ ምናልባት ሕጂ እንታይ እዩ፣ ፌስቲቫል ኤርትራ 2001 ክንሳተፍ ምስ ተባሃልና ንውድድር ዝኸውን ሓደ ሓደ ድራማ ከነቕርብ ከም ዘለና ተነጊርና። ሕጂ ዘርእሰናይ ዓኩየላ ትብል ጽብቕቲ ድራማ ሰሪሑ፣ ግን ንውሕ ኢላ ኣነ ኸዓ ጃሎን ትብል ድራማ ሰሪሐ። ናትካ እያ ማለት እዩ። ባዕለይ ጽሒፈያ። ጽቡቕ። ኣነ ጸኒሐያ፣ ዘርሰናይ ተስፋይ ከኣ ዳይረክት ገይርዋ፣ ኣልይዋ ማለት እዩ። ሕጂ እዛ ድራማ እዚኣ ክንሰርሓ ከለና፣ መጀመርያ ትጭነቕ እንዲኻ፣ ነዚኦም ዝበቕዑ ተዋሳእቲ ኣለዉና ድዮም? እዞም ሓሙሽተ ተዋሳእቲ ኣለና። ደሰክፍ ኣይኮነን። ግን ልዕሊኡ እዮም ዝኸዱ። ደሓር እቶም በዓል ጓል ባጽዕ ዘላቶም፣ እቶም ኣርቲስትና ከኣ ኣዝዮም ንፉዓት እዮም። ብድሕሪሲ ደርፊ ዶ ንገብረላ? በቃ ናበይ ድዮም ወሲዶማ? ናብ ሙዚቃዊ ድራማ እኮ እዮም ወሲዶማ። ካብ ሓደ ርእሳ ዝኸኣለት ድራማስ ናብ ሙዚቃዊ ድራማ። ጓል ባጽዕ ዘላታ ኩሎም እዮም ተሓጋጊዞም ግጥሚ ገይሮምላ፣ ዜማ ገይሮምላ፣ ዓቢ ስራሕ ሰሪሖምላ። ሕጂ ጓል ባጽዕ ኣብዚ ዓቢ ተራ እያ ተጻዊታ። መጀመርያ ናይ ምውሳእ ዓቕማ ዝረኣኽዎ ኣብዚ። ዘርሰናይ ተስፋይ ንፉዕ ዳይረክተር እዩ፣ ጽቡቕ ገይሩ ኣልይዎም እዩ ከም ምእላይ። ግን ጓል ባጽዕ ብጀካ እቲ ምውሳእ ከኣ ድሓር ዘምጽኦቶ ኣብቲ ናይታ ኣርባዕተ ኮይኖም እዮም ብሙዚቃ ገይሮም ዝዓጽዋ። እዚኣ እታ ድራማ መቸም ተቐሪጻ እውን ክትዝርጋሕ ዝነበራ ድራማ እያ። ሙሉእ ኤርትራውያን ኣርኢናያ። ሙሉእ ጋሽ ባርካ ርኢናያ፣ ሙሉእ ዞባ ደቡብ ኣርኢናያ፣ ዓቢ ስም ረኺብናላ። ደሓር ነቲ ጉጅለ ባህሊ በራዶ ዓይና ንበሃል ኣብቲ እዋንቲ። ነቲ ጉጅለ ተኪያስ ጉጅለ ባህሊ ጃሉል መጺኦም ክስብ ንበሃለሉ ደረጃ ዓቢ ጓል ባጽዕ ኣብቲ ድራማ ዝነበራ ተራ ኣዝዩ ዓቢ ድራማ ተራ እያ ተጻዊታ። ብፍላይ ከኣ ኣብቲ ደርፊ ዝነበራ ተራ። እንታይ ድዩ መሲልካ ናይ ጓል ባጽዕ? ዋላ ሕጂ እውን ምናልባት ኣብቲ ክትዕልዋ ከለኹም ረኺብኩሞ ትኾኑ። ኣብ ድምፂ ኣብዚ ገለ ዘይንፈልጦ ነገር፣ ልሕትት ዝበለ እሞ ከምዚ ናይ በዓል ሃመልማል ኣባተ ንፈትዎ ነበርና ድምፂ ናይቶም ኣብዚ ገለ ብትኽ እንዳበለ ገለ ዝህበካ ምሽ ኣለካ ቃላት ክትገልፆ ዘይትኽእል ገለ ኣብዚ ሃብቲ ኣለዋ። እሳ እውን ኣይመዝመዘቶ ንባዕላ። ሕጂ እቲ ጃሎኒ ክትደርፍ ከላ ንባዕላ ወይ ኣብዘን ረኺብኩመን ዘለኹም ደርፍታት እውን ሰሚዕኩሞ ትኾኑ። ተዋፂኣ ግን ፅቡቅ ገይራ ኣይሰሓለታን። እታ ፒክ ናታ ኣይበፅሐታን እምበር ምናልባት በዓል ባርነባስ ኣብ ደይ ስራሕኻ ትኣቱ ኣለኻ ከይብሉኒ ክገድፎ እምበር ብዘይ መጠን ዓቢ ዝኾነ ሃብቲ ነይርዋ ኣብቲ ጉሮሮ። ሕጂ ኣብ ድራማ ውፅእቲ ተዋሳኢት ኮይና እያ ወፂኣ። ጃሎን ክስራሕ ከላ ሓደ ጃሎን ኣብ ሙሉእ ልቢ ሕብረተሰብና ዝኣተወት ድራማ እያ። ኣብ ደርፊ ግን ኣይሓመቐት። ደርፊ ዝነበራ ክእለት ኣማኑኤል ኣውቄሲ ኣዝዩ ንፉዕ እዩ፣ ንፉዕ ጊታሪስታ እዩ። እዛ ቆልዓ እዚኣ ሲ መወዳእትኡስ እንታይ እያ ክትበፅሕ ክሳብ ዝብል ጠመተ እዩ ነይሩ። ተኾሊፋትና እኳ ጓል ባጽዕ ድሓር ምኹላፍ ምናልባት እቲ ንሕና እውን በብሓደ ካብቲ ጉጅለ ባህሊ እንዳወፃና ኣብቲ ነድምዓሉ ዕዮታትና ምስ ከድና እውን ቁሩብ ጸሊናያ ንኸውን ኢና፣ ኣይሓገዝናያን እውን። እምበር ጓል ባጽዕ ድራማ ፐርፈክት ወዲኣ ኣብ ትርኢት። ሕጂ ግን ኣብቲ ጉጅለ ባህሊ ብሓፈሽኡ ኩልና ኣብ ትርኢት ትዋሳእ ኢኻ፣ ኣብ ድራማ ትዋሳእ፣ ኣብ ደርፊ ናይ ድምጻውያን እያ ኣይትኣትዋን ኢኻ፣ ኣብ ሙዚቃ ኣይትኣትዋን ኢኻ። ኣብ ትርኢትን ኣብ ድራማን ናይ ምስታፍ ግዴታ ግን ኩሉ ሰብ ምስ ዝነበሮ እቲ ግዴታ ዝነበረ ግን ናብ ብልጫ ወሲዳ ሲ ኣብ ዝኾነ ተዋስኦ ግን ኣይተዋስኦን። እሳ ግን ብግዴታ ጥራሕ ዘይኮነ ዋላ ብሞያ እውን ከም ብቕዓት እውን ትዋፅኦ ነይራ ማለት። ወዲኣቶ እንድያ። ኣብቲ ምኽንያቱ ምስ በዓል ዘርእሰናይ ኣብ እንዳ 29 ሲ ኢለካ እኮ ተሰሪሓ እያ መፂኣትና ጓል ባጽዕ። ሕጂ ኣብታ ዝበልካያ ኣብቲ ዳይሬክት ምግባር እንታይ ግዜ ትወስደልኩም ነይራ ዶ ዋላ ቀልጢፋ ትቕበላ? ናይ ምቕባል ዓቕማ ከመይ እዩ? እሱ እኮ እዩ እንዳ 29 ምንባራ ምስ ዘርእሰናይ እኮ ብብዙሕ ሓጊዘና። ዘርእሰናይ ሲ ከም ከብዲ እዩ ዝፈልጣ። ደሓር እኮ እዩ ዘርእሰናይ እንዳሓተትኩዎ እዛ ቆልዓስ ክንደይ ትነፍዕ እያ እንታይ በልኮ ገዛውታ ገለ ትበልኒ ኣኽርያ። ኣኽርያ ከዓ ኩልና ከም ትፈልጦ ከዓ ናይ ስነ ጥበብ ቦታ ብምሉኦም ኣብ ማሕበራት ቲያትር ክንሰርሕ ከለና ኣብ ተስዓታት መጀመርያ ወርቃዊ ናይ ድራማ ግዜ ማሕበር ቲያትር መርከብ ሰማእታት ተበልካ ኣኽርያ። ጮራ ብራንታ ምሳይ ነበረት ጉጅለ ልዕሊ ፍርቂ ኣኽርያ። ዳርጋ እተን ጉጅለታት ማለት ሲ ኩሎም በዓል ራውያ በዓል ገለስ ኩለ ጓል ኣኽርያ ምዃና እውን ንባዕሉ ሓታ ኣብቲ ኣኽርያ ንሕና ደየፅናሕናዮ ነገር ኣሎ። ገለ ናይ ስነ ጥበብ መንፈስ ኣብቲ ኣኽርያ ኣሎ። ምክንያቱ ኣዝዮም ሓያላት እዮም። ራእዮም ዶ ሙሎም ድወፁ ሕጂ ቃልኣብ ንባዕሉ ክትሪኦ ከለካ ካብኡ ኩሎም ኩሎም በዓል ደቂ ኣርኣያ ኩሎም ራእዮም ሰለስቲኦም ኣሕዋት ዒባ ንባዕሉ እንድሕር ኬድካ እዞም ተዋሳእቲ ብምሎም በዓል ጀማል ሳልሕ ጀሚርካ ብምሎም ዘለዉ ደቂ ኣኽርያ። ሕጂ እቲ ገዛውቲ እውን ኣብቲ ገዛውትስ ማይ ናይቲ ገዛውቲ ተትመኑ መርፅዎ እዩ። ኣሰብሳ እውይ ዝስራሕ ማለት እዩ። በዓል ዘነባርያ ናይ ትማሊ እኮ እዮም ዘክሮም ካብ ዴማ ኣለቓኒቖማ። ብዝኾነ በዚ ሕጂ ሒዝኩሞ ዘለኹም መደብ እንድሕር ገለ ክግበር ዝከኣል ተኾይኑ ቁሩብ ተስፋታት ዝሃብዋ ሰባት ኣለዉ። እቲ ብኣና ክምላእ ዝግብኦ ነገራት እንተገለ ጌርካ እንተገለ ጌርካ ዝምላእ ነገር ተልዩ ስምረት ነብሳ ክኢላ ተመሓዲራ ክርኢ ኣነ ብጣዕሚ ባህ ምበለኒ። ምክንያቱ ስምረት ጓለይ ኣነ ብዚ ኩሉ ሰሓቓን ብዚ ኩሉ ተወፋይነታን ብዚ ኩሉ መንፈዓታን ዝነበረ ሰኣን ንእሽተይ ደገፋት፣ ሰኣን ንእሽተይ ምትሕግጋዝ፣ ሰኣን ሕፅረታት ሲ ከምዚ ኢላ ተደርቢያ ኣነ ሪኣ እየ። ኣብ ደገ ፀኒሓ ሓንሳእ በለስ ክትሸይጥ ፀንሓኒ፣ ሓንሳእ ሓምሊ ክትሸይጥ ፀንሓኒ ኣብቲ ዕዳጋ ኣብቲ ከባቢ ፍርያታት ገለ ክርኢ ከለኹ እንታይ ክግበር ከኣል ገለ ብል ግን ኩላህና ሓሳብ ነይሩ። ነንሕድሕድና እቲ ከምኡ እዩ እቲ ዓቕሚ። ከምዚ ሕጂ እንታይ ተጠርነፈ ነይሩ። እወ እወ። ሕጂ ብዝኾነ እዚ ሕጂ ሒዝኩሞ ዘለኹም መደብ ምስዚ ገለ ሰባት ከዓ እስከ ከምዚ ተጌርክስ ከምዚ ክንገብር ኢና ዝብልዋ ዘለዉ ተስፋታት እንድሕር ሃልዩ ንሕና ከዓ እጃምና ዘይንገብረሉ ምክንያት የለን። ምክንያቱ ኣነ ንባዕለይ ሰባት ኢና፣ ሰባት ናይ እዚ ባህሊ ናይ ኤርትራውያን ብጣዕሚ ደስ ዝብለካ ነገር እዩ። ሰብና ሲ ወዲቑ ተደርቢ ክንርኢ ኣይንደልን ኢና። ሰብና ሓሚሙ ተደርቢ ክንርኢ ይደልና። ኣነ ሕጂ ንባዕለይ ኣጆኻ ዝብለኒ ሰብ ብዙሕ ኣሎ። ምናልባት ንስኻትኩም እውን ኣብዚ መደብኩም እውን ገለ ድሒረ ረኺበያ ሲ፣ ዋ፣ እንታይ እያ እስኪ ኢለ ዝተሰማዕክዋ ፅቡቕ ነገር እዩ ማለት ሲ፣ ኣይፈለጥኩን ኣነ ከም ምፍላጥ፣ ግን ፅቡቕ ነገር፣ ፅማቕ ነገር፣ ኣነስ ገለ ዶ ኣኹን ከይሓልፈኩም ገለ ነገራት ዘየለ ወይ ገለ ገለ ትዛረብ ኢኻ፣ ክጥዕመልካ ኢልካ እሞ ፅቡቕ ነገር ኢኹም ገይርኩማ። ሕጂ ከምዚታት እዩ። ስለዚ ሰብና እዚኣ፣ እዛ ቆልዓ እዚኣ፣ ዋ፣ ንስኻትኩም ኣምላኽ ሓይሊ ሃብኩም፣ ንሕና እውን ዝዓቕምና፣ ምናልባት ኣነ እውን ሓውየ እንድሕር ተመሊሰ፣ ኣጆኹም ብላ እዛ ጓለይ፣ ስራሕና ከም ቀደምና እንተልዩ እናተኻፈልካ እዩ። ንእሽተይ መበገሲ እያ ትደሊ፣ ንፍዕቲ ስለ ዝኾነት እታ ቆልዓ ንእሽተይ መበገሲ እያ እምበር፣ ካብኡ እኒኦ ባዕላ ንነብሳ ክኢላ ሰብ ከም ትሽከም ኣነ ይፈልጥ እየ። ለዋህ እያ ከዓ። ኩሉ ኤርትራዊ ከዓ ንነብሱ ይኮነን ዝስደድ። ኩሉ ርኢና ኢና። ብጣዕሚ ኣብ ጎረቤቱ፣ ንዕረቱ፣ ንኸባቢ ኢሉ እዩ ዝስደድ። ከም ካልኦት ስኒ ነብሱ ይኮነን ዝስደድ። ኤርትራዊ ከዓ ኣብ ዝሃሎ ሃልዩ ከዓ ሓደ ወገኑ ተጸጊሙ ኣብ ሕማቕ ኣሎ ተባሂሉ ከዓ ከማና ክዕርፍ ከም ዘይኮነ ስለ ንፈልጥ፣ እዚ መደብ እዚ ብጣዕሚ ተሓጒሰ ኣነ። እንታይ ተተገይሩ ኢኻ ንስኻ ትብልና? ሞያኣ ተመሊሳ ናብቲ ዝነበረቶ ብቕዓት ክትምለስ ትኽእል። ንሳቶም እኳ ፈልጥዋ እዮም። ስለ ዝፈልጥዋ ክምልኣሎም ጥራይ እዩ ከም ሓሳብ እቲ ዘላቶ ደረጃ ይፈልጦ ንኸውን፣ ግን ክምልኣሎም ሲ ጓል ባጽዕ እንድሕር ደኣ ከም ሓንቲ ነፋሪት መሲልና፣ እዛ ነፋሪት እዚኣ ኩሉ ነገር ኣለዋ፣ ነዳዲ ኣለዋ፣ እቲ ጽዕነት ጽዒናቶ ኣላ፣ ኩሉ እቲ ነገር እቲ ተሰሪሓ መጺኣትና ጓል ባጽዕ ክብለካ ከለኹ ሲ ብምሉእ ነገር ኣለዋ። ተሪፋታ ዘላ እታ ራንወይ እያ። እታ ነፋሪት ጎያ ትትስኣላ መድረኽ እሳ እያ ተሪፋታ። እዚኣ መድረኽ እዚኣ ኣብዚ እዋን እዚ ከምቲ ቅድም ንሪኦ ነበርና፣ ብጉጅለታት ባህሊ ተጠርኒፍካ ወይ ጉጅለታት ድራማ ብነፃ ትንቀሳቐሰሉ መድረኽ ኣብቂዑ። ኣብዚ እዋን እዚ ኩሉ መንቀሳቐሲ ኮይኑ፣ ብገንዘብ ኮይኑ። እዞም ኩሎም ብፆትና ድሕር ዳ ንጓል ባፅዕቲ እታ ናይ ብሓቂ ክርእይዋ ዝደልዩ ጓል ባፅዕ ክመስዋ ዝደልዩ ኮይኖም፣ ጓል ባፅዕ ፋይናንሳዊ ፀገም ዘለዋ። ብፋይናንስ ሎሚ ደይትስእ ነገር የለን። ብምሉኦም ትብለካ ከምታ ነፋሪት ድልውቲ ኮይና ኮፍ ኢላ ኣላ። ሙሉእ ዓቕሚ ኣለዋ። እቲ ድምፃ ቦትኡ እዩ ዘለዎ፣ እቲ ወፋይነት ኣብኡ ኣሎ። ስጋዕ ሕጂ እውን፣ ሕጂ በዛ ኣንጎሎ ኮይና ተትስሕቕ ሲ እንተረዳእኒ። ሆይ፣ ኣታ ስምረት መፅያ ናብ ዝብለሉ ደረጃ ምኸድኩ። ሕጂ እታ ተሪፋታ ዘላ፣ እታ ራንወይ ንግበረላ እሞ፣ ብኡ ተወንጪፋ ንኽትበርር ወላ ሓንቲ ፀገም የብላ። ንሕና ነበግሳ እስኪ። ኩልና በድንከኣሎ፣ እቶም ብግጥሚ ዓይነት ክንዋሳእ ንኽእል ክንዋሳእ፣ ዳይሬክቲንግ ንዋሳእ ክንዋሳእ ኢና፣ እቶም ናይ ካሜራ ክዋት እዮም። እቶም ብቁጠባ ክንሕግዝ ንኽእል ዝያዳ ኸዓ፣ ንኹሉ ዘምፅስ ቁጠባ እዩ። ቁጠባ ንጓል ባፅዕ መበገሲ እንተንገብረላስ፣ ናብቲ ንዘሎ ደረጃ ክትበፅሕ ምኸኣለት ዝብል ጥሙሕ ኣለኒ። ርግፀኛ ኸ እየ። ጓል ባፅዕ እዚ፣ ኣብታ ኣፍ ደገ እያ ዘላ። ሕጂ ነበር ኣይኮነትን። እወ። ጓል ባፅዕ ኔራስ ኣላስ ክትቅፅል ኢና ንሪኣ ዘለና። ኣብቲ መድረኽ ቁሩብ ከምዚ ክምብል በል እምበል ኣይተኻዕዎ እንዲና ንብሎ። እወ። እሊ ኢላ ጸኒሓትና። እስከ ንምለሳ፣ በቲ ግቡእ ምስርዓ ንምጻያ እሞ፣ ናብቶም መዛኑኣ ንምጻያ። በካ ዘለኹ መዛኑኣ በዓል ቃልኣብ እዩ። ኣበየናይ ደረጃ ኣለዉ እሶም፣ እሳ ኣበየናይ ደረጃ ኣላ ኢና ንዛረብ ዘለና ሕጂ። ሕጂ ናብዞም መዛኑኣ እዚኦም እስከ ንምጻያ። ናብ ኩሉ በዓል ደበሳይ መሓሪ እዮም መዛኑኣ። ናብቲ ደረጃኦም እስከ ንምጻያ። እዚኣስ ክትበልጾም ኣብ ንጽበየሉ ነበርና ርግጸኛ እየ። ምናልባት ምስ በዓል ቃልኣብ ተዛሪብኩም ክትኮኑ ትኽእሉ፣ ወይ ግርማይ ባኮ እውን ኣሎ፣ ከም ጠርናፍ ጉጅለና ነበረ። ልዕሊ ኩሎም በሊጻ ትወጽእ ንዓ ንጽበ ነርና። ግን ኣዴኻ ከም ዝለኣኸትካ ኣይኮነን፣ ዕዳጋ ከም ዝጸንሓካ እዩ፣ ዘይተጸበናዮ እዩ ጸኒሑና። ብዝኾነ ሕጂ እውን ክትወጽእ ትኽእል እያ። ክግበር ዘለዎ ሕጂ ኣነ እንታይ ይብል መሲልካ፣ ካብ ስኢልካ ከምዚ ኮይኑ፣ ከምዚ ኮይኑ ርእዮ ነገር ኢና ንዛረብ ዘለና ኢና። ደቂ ሰባት ሲ ከምዚ ኣብ ምቋም ኢና ንርከብ ኩላህና፣ ምሽ? ከምዚ ስምረት ግን፣ እቲ ዘሎ ኤርትራዊ፣ እቲ ዝፈልጣ ብፍላይ መላእ ዓለም ዘሎ፣ በብዓቕሙ ክሕግዛ፣ በብዓቕሙ ኸዓ ኣብቲ ዝነበረቶ ንኽትምለስ ሞራል እዩ። እቲ ናይ ውሽጣዊ ጥዕና እንድሕር ክጽገም ኮይኑ እኮ ሞራል፣ ምኽንያቱ ፋይናንሻል እንድሕር ኣለካ ኢኻ ትጽገም። ክጽግንዋን እቲ ክፅገን እንድሕር ደሊኻ እቲ ብሙሉእ ኤርትራዊ ደሎ ብደገ ይኹን ብኣፍሪቃ ይኹን ኩሎም እቶም ዓቕሚ ዘለዎ ሃፍታማት ይኹን ክሕግዝዋ ተስፋ ይላቦ። ማለት ማዕረ ንክትከውን እንድሕር ኮይና ሰብ ብምንታይ ይሕገዝ? ብንዋትን ብሞራሊዝም እዩ ዝሕገዝ። ኩሉ ሰብ ከዓ እዚኣ ይላቦ ንስምረት በብዓቕሙ ክሕግዛ ኣብቲ ናይ ቀደም መነባብራ ኣብቲ ልክዕ ዝነበረቶ ስምረት ክትምለስ ተኮይና እዚ ጥራይ ክኸውን ይኽእል። ካልእ ዋላ ሓደ ነገር የለን። ያ፣ እንታይ ድዩ ስምረት ንፍዕቲ ደራፊት እያ፣ መንእሰይ እያ። ከም ሰብ ማለት እዩ ኩሉ ዘጋጥም ነገር እዩ። ግን እዛ ሰብ እዚኣ ኣይጠዓየትን፣ ገለመለ ነዊሕ እዋን ኣይጠዓየትን። ብዛዕባ መነባብሮ እውን ብዙሕ ነገር ኣኾቲላ እያ፣ ዓቕማ ዝግባኣ ማለት እዩ እዛ ሰብ እዚኣ። ሕጂ ቁሩብ ንሕና ክንደፍእ ኢና፣ እቲ ካልእ ሰብ ከዓ ብዓቕሙ ከዓ ማተርያል በቲ ዝፈልጦ በቲ ዝገለ በዚ ዝሰምዖ ዘሎ ድምፅና ገይሩ ከዓ ህዝብና ከዓ ሓጋዛይ ስለ ዝኾነ ትሕገዝ ስለ ዘለዋ እቲ ስነ ጥበብ እውን ክተርፍ ስለ ዘይብሉ ህይወታ እውን ክመዓራረ ስለ ዘለዎ እሳ ካብ ዓብዩ ከዓ ነቲ ስነ ጥበብ ከዓ ክስታይ ከም ኣቴንሽን ገይራ ክትሕዞ ከም ዘለዋ እዚኣ ጥራሕ ክላበዋ ዝደሊ። ንዓ እቲ ህዝቢ ከዓ ሓገዝ ናይ ህዝቢ ኤርትራ ከዓ ኩሉ ግዜ ኣብ ጎንና ስለ ዝኾነ ክቡር ህዝቢ ኤርትራ ብኩሉ መገድታት ኣብ ግንባራት ነይራ እያ። ከም ሰባ ኣብቲ ናይ ግንባር ባህሊ እውን ሰሪሓ እያ። ኩነታት ስለ ዝቐየራ እያ ኣብ ከምዚ ኮይና ዘላ ትሕገዝ ኣለዋ ይብል ማለት እዩ። እሺ፣ የቐንየልና ኣርያም። ኣነ እውን የቐንየለይ ብዛዕባ እዛ ዝፈትዋ ሓፍተይ ከምዚ ጌርኩም ክዛረብ ዝዓደምኩምኒ። ካልእ እውን እንተኾነ ግቡእ ይገብርሲ ኣብ መገዲ እየ ዘለኹ ጆን። እስከ ንእሽተይ ግርማይ ገለ ነገር ክንብል፣ ቅድሚ ናብዚ ናይ ኮሜዲ ምእታውካ ኦርጋኒስት ኢኻ ነርካ። ከመይ ደኣ ገዲፍካዮ? ከመይ ጌርካ ናብ ቀይርካ? ክስታይ፣ ክቡር ሓረስታይ እውን ነይረ። እወ፣ ሕራይ። ድሕሪ ናጽነት ሲ ካብ ጭው ዝበለ ኦርጋኒስታ፣ ክራር፣ ትልሂት፣ ገለ መለ ደሓን እየ ነይረ ኣብቲ ባህል ናይ ሜዳ። ብዝኾነ ግን ናብ ሓረስታይ ከድካ? ዕድልካ ኢኻ ተልዕል። ናብ ሓረስታይ ከይደ። ሓንሳእ እንዳ ንግዲ ከይደ ተመዲበ፣ እንዳ ንግዲ እቲ ስራሕ ኣይማእማኣንን። እንዳ ማርሽን እውን ነይረ፣ ትራምፔት፣ ትራምፔት ትነፍሕ። እንታይ ዛረባ? ደሓን ብሓረስታይ ሕጂ በቲ ሞያና ሲ፣ በቲ ሞያና ኣይተመደብናን። ኣብዚ ድሕሪ ናጽነት ሲ፣ በቲ ሞያና ስለ ዘይተመደብና፣ እቲ ዕድላት ስኢንናዮ። እቲ ምሳና ዝጸንሕ ዕድላት ሲ ኣይረኸብናዮን። ምክንያቱ እንዳ ማርሽን ክትከይድ ከለኻ ተነፋሒ እዩ ዘለዉ። ንሕና ኸዓ በትን በትን ተነፊሕና ዝመጻና ከመይ ጌርና ኢና ተነፋሒ ክንነፍሕ? ሓይሊ የድልዮ ኸዓ። ሓይሊ የድልዮ ኸዓ። ወረ ንሕና ዝቐለለት መሲልና ትራምፔት ኢና ሒዝና እሞ ትራምፔት ከዓ ከባድ እያ። ብዝኾነ፣ ኣይ ቦታና ድዩ እቲ ስራሕ። ገዲፍካ 3 ዓመት ኣብኡ ከይድና፣ ድሓር ተመዲብና። እንዳ ንግዲ ተመዲበ። ኣቑርደት። ኣቑርደት ከዓ እንዳ ንግዲ ከዓ ኣይማእማኣንን ማለት ሲ። ኣታ ጣይፍና እያ ከይለ። ዓሊ ግድር ከይደ መሬት ምስ ወሰድኩ ሲ። ሓረስታይ ኮንካ? ሽዑ ናተይ እንተላይ ሃቡኒ፣ ኣነ ክጣየስ እየ ዝደሊ፣ በቃ፣ ኣብኡ ክሓርስ እየ ገለ ኢለ። 2 ዓመት ሓሪሰ እየ። ግን፣ እንታይ ኣፍሪኻ እንተኾይኑ ብዙሕ ፍረ የብሉን፣ ድኻም እዩ። ድኻም እዩ። ድኻም እዩ። ኣብ ደይ ሞያኻ ምእታው። ጡጥ፣ እወ። ክስታይ እዩ፣ እቲ ሰራዓታት ተጸቢኻ፣ ማይ ተጸቢኻ፣ ገለ፣ ገለ፣ ገለ ከቢድ እዩ ክስታይ። ምስ ጀርዲን ገለ ዝመስል ነገር ኣይኮነን። ድሓር ባዕልኻ ትሸጦ፣ ባዕልኻ ትልውጦ፣ ገለ መለ ዘዋጻካ፣ ዘየዋጻካ ትግምግሞ ነገር ስለ ዘይኮነ፣ ጡጥ እዩ። ናይ ጡጥ ዓሊ ግድር እዩ። 2 ዓመት ፈፈው ኢልና፣ ገዲፍካ ድሓር? ትርጉም ኣይረኸብናሉን። መጺና ኸዓ ተመሊሰ ኸዓ ናብ ኦርጋነይ ተመሊሰ ኸዓ። ኦርጋን ሽዑ ገዚኤ ገለ መለ ኸዓ ንእሽተይ ፈንጠርጠር ኢለ። ወራር ወያነ መጺኡ ኸዓ፣ ከቲትና ኸድና ግንባር ዓሰብ ነይርና ማለት እዩ። ኣብኡ፣ ዓቕምና ሰሪሕና፣ ምቋም ናይቲ ባህሊ ናይቲ ግንባር ምስ መጸ ኸዓ እንደገና ከም ጠርናፍን ከም ኦርጋኒስታን ተባሂለ ኸዓ ወሪደ ኣነ ጥርንፎም። ስምረት ጓለይ እውን ምሳይ እያ ነይራ ሽዑ በዚ ኣጋጣሚ እዚ። ብድሕሪኡ ገይሸ እየ ድመጽእ ካብ ግንባር ዓሰብ። ገይሸ መጽእ እሞኒ ንእሽተይ ሓገዝ ክኾነካስ ክንዓብያ ኣብታና ኢሎም እትውኒ ከም ኮራስ ገለ መለ ምሳኒ። ድሓር ሓንቲ ኣጋጣሚስ ሓንቲ ዘረባ ዘለዋ ሂቦምንስ፣ "ዋ፣ ኣታ ንስኻ ንፉዕ ተዋሳኣይ ኢኻ እታ" ገለ ኢሎም። ከምኣ እንዳተባብዑ፣ እንዳተባብዑ ኢለ፣ "ኣባ ጽብቕቲ ስራሕ" ገለ ኢለ። እቲ ኦረዲ ክብለካ ከለኹ ግን፣ ምስ መን ዓቢና ኸኣ ኣለዉ፣ ኣለዉ መዓት ስነ ጥበባውያን ምሳና ተዋሳእቲ ኣለዉ። ሓድሽ ጋሻ ኣይኮነን ንዓይ። እታ ኦርጋን እታ ምሳይ ዝነበረት ርሕቕ ምባላ ካባኣ እያ እምበር፣ እቲ ኣለዉ እኮ በዓል ወዲ ብረምብራስ፣ በዓል ጃኒ፣ በዓል መኮነን ብቲቶ፣ በዓል ጽገ ተኽለሰንበት፣ ጽማቕ፣ ገለ ምስኦም እየ ዓብየ ኣነ። እዚኦም ብሓንሳእ ሓንቲ ባህሊ ኢና። ኣብ መንጎ እዚኦም ድሕር ትዓቢ ኣለኻ ክዋስኡ ከለውስ ኩሉ ሻዕ ኣለኻ ምስኦም። ብቕዓት ኣሎ። እወ፣ ምክንያቱ በቲ ሓደ ሳይድ ናይቲ ስነ ጥበብ ስለ ዝሓዝካ እዩ እምበር፣ ትመሃር ኢኻ። ስለዚ ሲ ሽዑ ናልካ ኦርጋን በተቐሚጠ ድራማ ሒዘ፣ ወረቃቅቱ ድራማ ሒዘ ንበዓል። ሕጂ ናብ ድራማ ኢኻ ዘለኻ? ሕጂ ድራማ ኣለና። ኦልሬዲ ኦርጋን እውን ኣለሃኒ፣ ኦርጋን እውን ኣለዋ ኣለኻ። ብዙሕ ዕንቅፋታት ናይ ህይወት ሓሊፍካ ኢኻ በፂሕካ። ሕጂ እውን ነዚ ኣጋጢሙ ዘሎ ሕክምናዊ፣ ጥዕናዊ ፀገም ተበዲሁ ናብቲ ዝነበርካዮ ክትምለስ ኢና ንምነ ግርማይ። እሞ እስከ ከምቲ ዝበልናዮ ዓንተቦዩ ኣብ ጉዳይ ናይ ስምረት ከም መዕፀዊ ክንገብር ንስምረት ዝምልከት መልእኽቲ እንድሕር ሃሊካ ኣብ መወዳእታ። እወ፣ ስምረት ፃዕዳ ሲ እዛ ሰሓቒት እዛ ንፍዕቲ ኣባልና ተፀጊማ ወዲቓ ክንርኢ ንደሊ ኢና ኩላህና። ስለዚ ስምረት ሓደ መዓልቲ ሰብ ኮይና ደቃ እንዳናበየት ንኻልኦት ትናብየሉ ዕድላት ክፍጠር እዩ ዝድለ ዘሎ እሞ፣ ዋ፣ ንእሽተይ እቲ መበገሲ፣ ንእሽተይ ሓገዝ እንድሕር ጌርና ኩላህና ንእሽተይ ሓገዝ ተበልናስ ንዓዓ ሓደ ዓቢ ሓገዝ እዩ። ስለዚ ስምረት ምናልባት ኩሉ ዝርኢ ዘሎ ዝሰምዕ ዘሎ ዓቕሚ ዘለዎ ኣመታ ከም ዝገብር ርግፀኛ እየ። ቋሕ ምስ በልክ ከዓ እስኺ ንፅጉማት ቁሊሕ ከም ትብሊ ከዓ ንፈልጥ ኢና። ስለዚ ስምረት ጓለይ ኣጆኺ ንብላ። ዝዓቕምና ኩሉ ሻዕ ዝግብኣና ዓቕሚ ስጋዕ ዘለና ጥራይ ንሃሉ እምበር ንተሓጋገዝ ኢና። ምናልባት ናይ ኣምላኽ ነገር ሕክምና ክንከይድ ኢና። ንጓንፈና ከዓ ንሪኦ። መስፍን ባኮ፣ ብጣዕሚ ንሕና እውን ብስም ሲነማ ሰመረ ኩሉ ፀፅቡቑ ንምነየልካ፣ ብዓብዩ ጥዕናኻ፣ ድሕሪኡ ኸ ናብቲ ትፈትዎ ሞያ መፂኻ እቲ ተበርክቶ ዘለኻ በርክቶ ዝያዳ ተበርክተልና ንትስፎ። የቐንየልና። Thank you, thank you, thank you, thank you. ሕጂ ኣነ ንእግረ መገዲ እንታይ እየ ዝብል መራ ሓወይ፣ ነዚ ዕድል እዚ ምፍጣርካ እውን ናይ ብሓቂ ፅቡቕ እዩ። እዛ ሰብ እዚኣ ክትሕገዝ ዝግባኣ ጓል ኣንስተይቲ እያ። ፈቃር እያ ነይራ፣ ፈታዊ ሰብ እያ ነይራ። እዚ ሕጂ ኣጋጢምዋ ዘሎ ፀገም ናይ ጥዕና ንባዕሉ እውን እቲ ኣብ መነባብሮ ፈጢርዎ ዘሎ ጋግ እውን ቀሊል ስለ ዘይኮነ፣ ንሕና ኤርትራውያን ተመላላእቲ፣ ተሓጋገዝቲ፣ ነቲ ዘይብሉ እቲ ሓደ ይሕግዝ፣ ብገንዘብ ይኹን ብሞራል ይኹን ብንዋት ይኹን ነብሲ ወከፍ ሰብ ናይ ምትሕጋዝ ባህሊ ስለ ዘለና፣ ንስምረት መለስ ጓል ባፅዕ ዝፈልጣ ይኹን ዘይፈልጣ እውን ከም ዝሕግዛ ኣነ ይተኣማመን እየ። ፀገማትና ምስ ረኣየ ነዚ መደብ እዚ ተሰሪሑ እውን ዝበዝሕ ሰብ ንድሕሪት ከም ዝምለስ፣ ስምረት ጓል ባፅዕ እቲ ፅባቐኣ፣ ኩሉ ነገራ እውን ኩሉ ሰብ ስለ ዝፈልጦ ኣነ በብዝከኣሎ ሰብ ክሕግዛ ከም ዘለዎ፣ ዋላ እቶም ምስኣ ዝነበርናን ምስኣ ዘለዉ ሰባት እውን በብዝከኣሎ ሰብ ክሕግዛ ክኽእል ከም ዘለዎ ኣነ በዚ ኣጋጣሚ ክለዋወ ይኽእል። ብዙሓት ብርክት ዝበሉ ድምፃውያን ፅቡቕ ሽም ዘለዎም ሰባት ኣለዉ፣ ክሕግዝዋ ምዃኖም እኣምን እየ። ካብ ምሕጋዝ እውን ዓዲ ኣይውዕሉን ይኾኑ። ሕጂ በዚ ኣጋጣሚ ሰብካ ኩሉ በብዝከኣሎ ዋላ ቅርሺ ትኹን ንዓ ዓባይ ሓገዝ ስለ ዝኾና ተዋህሊሉ እውን ገለ ነገር ክኸውን ስለ ዝኽእል ኩሉ ሰብ በብዝከኣሎ ክሕግዝ። መጀመርያ ክንፈልጦ ዝግበአና ሰብ ኩሉ ግዜ ክትወሃብ ከለኻስ ክትምንጠል ከም ንእስነት ነይርካ ንእስነትካ ከይድ፣ ጉብዝና ነይርካ ጉብዝነትካ ከይድ፣ ጥዕና ነይርካ ጥዕናኻ ይጎድል። ስለዚ ሕጂ እዛ ሰብ እዚኣ ኣብ ነፍሲ ወከፍ ኩርናዕ ዓለም ዘሎ ብፍላይ ስፔሻሊ ንኽርያ፣ ወዲ ክርያ ኣብ መላእ ዓለም ዘሎ ህዝቢ ኤርትራ ብሓፈሻ ተደናጋፂ፣ ርህሩህ፣ ከብዱ ገዲፉ ዕንግል፣ ካብ ነብሱ ንኻልእ ሓውን ንኻልእ ብፃዩን ዘኽብር፣ ተኸባቢሩ፣ ተደጋጊፉ፣ ተሓፋፊሩ፣ እቲ ስነ ምግባር ገይሩ፣ ዓቢ እንዳኽበረ፣ ንንእሽተይ ከም ንእሽተይ፣ ንዓቢ ከም ዓቢ እንዳረኣየ ዝነብር ህዝቢ እዩ እሞ፣ ብፍላይ ከዓ እቶም ደቂ ክርያ ነዚ መደብ እዚ ሪኦም ሲ ክሕግዝዋ፣ ኣለኹ ክብልዋ፣ ጎኒ ክኾንዋ፣ ፀግዒ ክኾንዋ፣ ተስፋ ክህብዋ በዚ ኣጋጣሚ እዚ ተስፋ እገብር። ኣነ ክብለኩም ዝደሊ ኩላትኩም ኤርትራውያን ብምልእኹም ንስምረት ንክትሕግዙ፣ ማለት ንስምረት ኣብቲ ዘላቶ ኣውፂኹም ከምቲ መሰላ ከምቲ ሰባ ክትነብር ጥዕና ክትረክብ። ጥዕና እንድሕር ኣሎ እዩ ኩሉ ነገር ዝርከብ እሞ ኩላትኩም በብዓቕሙ ኢደ ኢደ ኢልኩም ክትሕግዝዋ ብሽመይን ብሽም ኩሉ ህዝቢ ኤርትራ ይላበወኩም ማለት እዩ። ሲነማ ሰመረ፣ ሰመረ። ካብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ።